ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ንሕጂ ሓደ ክቡር ጋሻ ዓዲመልኩም ዘለኹ፣ ክቡር ኣቦና ኣቶ ገብረ ክርስቶስ ጸጋዝኣብ ዘብሔረ ዕዳጋ ሓሙስ እዮም። ኣቦይ ገብረ ክርስቶስ ተዋዛያይ እዮም፣ ወትሩ ሕጉስ ዓይነት እዮም። ሓቀይ እንዴ ኣቦይ ገብረ ክርስቶስ? ልክዕ ኣለኻ፣ ጽቡቕ ኣለኻ። እንዳተዋዘኹ እየ ዝነብር፣ ዕድመይ ከንውሕ። ጽቡቕ። ስሕቕ ክጻወት፣ ቃለይ ልሳነይ ክትርፍ። ሕራይ በሉ፣ ምስ ተኸታተልቲ ክትላለዩ ሕጂ። ገብረክርስቶስ ጸጋዝኣብ ተዋዛያይ፣ እወ። ተጻዋታይ። ኣበይ ተወሊድኩም? ክንደይ ዕድመኹም? ዕድመይ 80። ኣቲኹማ? እንታይ ተሪፍና ሕጂ? ካብ ቀደምኩም ዲኹም ተዋዛያይ? እወ፣ ካብ ቀደም እዚ ጨፈራ ገለመለ እንዳመርዑ ንጭፍር። ወይ ሓማተይ ናትን ወይ ሓማተይ፣ ዘይትበን እዛ ቀያሕ መርዓተይ፣ ሓጺረክን ድየ እዛ ቁመተይ፣ ከርእየክን ደሞ ዝናውተይ ንብል። እወ፣ ብቐደመይ እዋዘ እጻወት፣ እጭፍር፣ ማሰ ይብል፣ ኣውሎ ብል። ወላ ናይ ብዕራይ ዜማ ተደሊኻ፣ ወላ ናይ ሰብ ተደሊኻ፣ ናይ ኩሉ ዜማታት በብደለኻዮ ክምልስ ትኽእል። ናይ ጋዜጠኛ ይምልስ፣ ናይ ዶክተር ይምልስ፣ ናይ ሓረስታይ ይምልስ፣ ናይ ኢንጂነር ጀሞታ ዶክተር፣ እዚኦም ኩሎም ይምልሰሎም። እስከ ከመይ ትምልሱ? ንኣብነት ናይ ጋዜጠኛ እንታይ ትብሉ? ወ ጋዜጠኛ፣ ጋዜጠኛ፣ ኣታ ጋዜጠኛ ዲኻ ተምሃሪ? ኣታ ጋዜጠኛ ዲኻ ተምሃሪ? ናይ ርሑብ ቁሩብ ተመራማሪ፣ ካይ ወዓለ ካይ ሓደረ ናይ ዓለም ዜና ተኣሪ፣ ሓፋሽ መብሰሪ። ብለይቲ ዲኻ ብመዓልቲ ዜና ተኣሪ? ብቆልዓኻ ተሰቒልካ ናብ ላዕሊ፣ ደው የብልካ ንኹልሃና ክትኣሊ፣ እዝግሄር ድሃባ እያ ንዓኻ ትሓሪ። ኣብዚኣ ብኾፈይ እምበር ሰቒልካኒ ላዕሊ፣ ኣብዚኣ ብኾፈይ ዶ ሰቒልካኒ ብላዕሊ፣ ኣሞራ ዶ ክብለካ ድኸይድ ላዕሊ ላዕሊ፣ ነብሪ ዶ ክብለካ በዓል ጽፍሪ፣ ኣንበሳ ዶ ክብለካ ተሰባሪ፣ ተመን ዶ ክብለካ ተወርዋሪ። ኣታ ንዓይስ እምበር ኣድኪምካኒ፣ ኣብታ ራድዮ ደለኻ መሲልኒ፣ ራድዮ ሰቢረያ ንዓኻ ክደሊ፣ ቴሌቪዥን ሰቢረያ ዜናኻ ክደሊ፣ ንዓኻ ክደሊ፣ ኣታ ብደለኻዮ ንገረኒ፣ ኣብዚ ኣለኹ እባ በለኒ። እዚ ንጋዜጠኛ እዩ። እወ። እስኪ ንኻልእ ከ? ኣይ፣ ንገረብ ድማ፣ ገረብ እፈትዎ እየ። እወ። ኣብቲ ዳዕቦ ኩሉ ገረብሲ 34 ገረብ ኣለዎ፣ ካብዚአን እተን 10 ድብላዓ እየን። እወ። ኣታ ገርቢ ደይሎምኻ፣ ኣታ ገረቢ ደይሎምኻ፣ ድምፂ ደይብሉ ተጋዳላይ ደይብሉኻ፣ ወዮ ጓሳ እምበር ሸምጢጡ ምስ ተሓኸባኻ፣ ተን ጸዓዲት በርዓዲት ሸምጢጠን ምስ ተሓኸባኻ፣ ንጎ ሂበን ምሸት ደግመኻ፣ ኣታ ልሙስ የብለይን እኳ ደይብላኻ፣ ኣብ ናጽነት ሃገር እጃምካ ደወፈኻ፣ እታ መርከብ ናይ በረኻ ሸምጢጣት ምስ ተሓኸባኻ፣ ቆቋሕ ምስ ዛግራ እምበር ጠፍአት ምሳኻ፣ መዓር ምስ እምበር ጠፍአ ምሳኻ፣ ጨሉ መጃቑ ዓገጀን እውን ጠፍየን ምሳኻ። ኣብ ናጽነት ሃገር እጃምካ ደወፈኻ፣ ክንደይ ቦምብን ክንደይ ጠይስን ክንደይ መትረየስን መደው ዓለምን ኣብ ሕቆኻ። ሕክምና ደየትሓትት ንስኻ፣ ዓሶር ተስካር ደየትሓትት ንስኻ። ወዮ ምልዖ ርከብ ኣባኻ፣ ፍረ ናይ በረኻ ርከብ ኣባኻ፣ ምሳሕ ጓሳ እምበር ርከብ ኣባኻ፣ ወዮ ምልዖ፣ ወዮ ምልዖ፣ ወዮ ጋባ፣ ወዮ ጉሉም፣ ወዮ ኩመል ይርከብ ኣባኻ። መን እዩ ዝፈልጦ እቲ ረብሓኻ፣ ተን ጸዓዲት በርዓዲት ወኺብጤን ምሳሕ ካባኻ። ምሸት ምሸት ጸላም ተጎልቢቦም ቆሪጮም ከጥፍኡ ንዓኻ። ንጽባሓይቱ ዝስሕቑ መን እዩ ቆሪጭዎ እንዳበሉ ብኣኻ። እተን ብርቅዮ ሽሓ ባርቃ ይዕቕልላ፣ ይዕቕልላ፣ የጽልላ ናባኻ። ክዳን መዓልተን ክዳን ለይተን ኣይንስኻ እንዲኻ። እምገባ እምበር ደረገፈ ካባኻ። ይበልዓ እምበር ደረገፈ ካባኻ። ኣንታ ገረብ ድብሉኻ፣ ድምፂ ደይብሉ ተጋዳላይ ደይብሉኻ። እንታይ ደኣ ኮና እየ ንስኻ እንድሕር ደየሊኻ? ፍጡራት እንታይ ክንከውን ኢና ንስኻ ተደየሊኻ? ኣታ መን ደኣ ኣሎ ዝፈልጦ እቲ ረብሓኻ? ኣንበሳ በረኻ፣ ኣንበሳ በረኻ። ኣንበሳ ወረደ ብቆላ ቁል እየ፣ ወይ ኣነ፣ ወይ ኣነ፣ ሰኣድ ቅልቅል። ኣግራብ ደበረሰ ብቆላ ቁል፣ ወይ ኣነ፣ ወይ ኣነ፣ ሰኣን ቅልቅል እየ። ኣግራብ ናበረሰ ብቆላ ቁል፣ ወይ ኣነ፣ ወይ ኣነ፣ ሰኣን ቅልቅል። ወይ ኣነ፣ ወይ ኣነ፣ ሰኣን ቅልቅል። ድምፃዊ ኸ ኢኹም። ናይ 80 ዓመት ድምፂ እንታይ ደሊኻ? ጽቡቕ፣ ጽቡቕ ድምፂ እምበር እዩ። እዚ ብፍላይ ኣብ ግዜ ንእስነትኩም፣ ሽዑስ ካሊእ ነሩ። ሽዑ ካሊእ ነሩ። ህይወትኩም ከመይ ይመስል? ኣበይ ኢኹም ዓቢኹም? ዋዘ ቅድም በረኸታት ምስ ከብቲ፣ ብድሕሪኡ ናብ ኢትዮጵያ 37 ዓመት ገረ። እወ። ኣብ ዓዲ እንግሊዝ እውን 3 ዓመት፣ ኣብ ኣሜሪካ ድማ ዓመት ገረ። ደቀይ ኣለዉ። ሕጂስ ይኣኽለኒ ኢለ ድማ ዓደይ ተቐሚጠ ኣለኹ። ጽቡቕ። ከመይ ሓሊፉ ግዜ ንእስነትኩም? ግዜ ንእስነተይ ዝበዝሕ ከም ዝብለካ፣ እታ በጃኻ እንዶ እዚ እንደበል ከርረልና ኢኻ ትብል ነቲ ሓላፊ። እወ። ሽቦ እንደበል፣ ናይ ብዕራይ ተኾነ ግበር፣ ናይ ዓፂድ ተኾነ ግበር፣ ናይ መሓርስ ተኾነ ግበር ዝብሉኒ። እወ። ኣነ ድማ ድቋይ ግጥም እንዳበልኩ ድማ ይምልስ። ሕጂ እንድሕር ስቕ ኢለ እዛ ኣደይ ነዚ ቅጫ ቁርስ ኣቢላ ኣምፂኣ፣ ወይ ዝወደይ፣ ኣቲ ኣደ እንታይ ደኣ ኮንኪ? ኣንታ እንታይ ደኣ እሞ ደይትደርፍ ከም ቀደምካ? ደይሰለጠኒ ጽንሕ ምስ ሰለጠኒ ክደርፍ። ኣይኩላ ንዓኻ እንድያ ትጽበ ደላ። እሞ ክደርፍ ዶ እወ? ደዓበለይ፣ በሎ ደዓበለይ፣ ደዓበለይ። ኣታ መስለ እምበር ወግሕ ዶለይ። ራይ፣ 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 ራይ። ሓመረይ፣ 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 ወዲ ሓምራ ላመይ። ደዓበለይ፣ ደዓበለይ፣ ደዓበሎ። ኣታ መስለ እምበር ወግሕ ዶለይ። እታ ወዲ በራኺ፣ እታ ወዲ በራኺ። በል እምበር፣ በል እምበር፣ ይበል እምበር ኣላዕላ ኣብራኸ። ብሓቂ ኣቦይ ገብረ ክርስቶስ፣ ዕድመ ዘወስኽ ባህሪ እዩ ዘለኩም። እንድሕር ደሪፈ፣ ወ። ሕሙም ይሕዊ፣ ምዉት ከኣ የተስእ። ናይ ብሓቂ፣ ብርግጽ። መኣስ ተመሪዕኹም፣ ኣቦይ ገብረ ክርስቶስ? መርዓ ብ57 ብግእዝ እዩ። እወ። 63 ምዃኑ እዩ። እወ። 63 ሓቀይ። ኣበይ ኢኹም ተመሪዕኹም? መንደፈራ እዩ። እወ፣ ኣብ መንደፈራ። እወ። ተመሪዕና ኣብኡ። ብኸመይ መሪጽኩመን? ብኸመይ ተቐራረብኩም? ኣይ፣ ብወለዲ ዝጸንሓና ኢና። ጻዕዳ በቕሊ ገራይ እያ ከይዳ በቲ ሓደ እንዳወጸኹ፣ ንሳ ኸኣ በቲ ሓደ ውጽዮማ። እወ፣ ሽዑ ኸ ተዋዛየ ዶ ነይርኩም? እዋ፣ ዋዛ ነረዎ ሽዑ እየ። እወ። እዋ፣ ንዕመር ቅርበል እንታይ ደኣ ኾንኪ ኢኺ እንዳበልካ እዩ። ኣራይ፣ እስከ ጻዕዳ በቕሊ ኢልኩም። እወ፣ ጻዕዳ በቕሊ ገርካ፣ እዋ፣ ዓርከተይ፣ ዓርከተይ ንበል፣ ቃል ኪዳን ንኹነኒ ንብል፣ ቃል ኪዳን ንኹነኒ፣ ጠሊመ ካይጠልመኪ እንዳበልና፣ መብራህቲ እንዳጥፋእኻ፣ መብራህቲ እንዳብራህካ፣ ከምዚኣ ካይጠልመኪ ንብል። እወ። ብኡ እየ ድማ፣ ክቡራት እምበር ብቐደምክን፣ ክቡራት እምበር ብቐደምክን፣ ማዕርነት ደይሎምኹም ልዕሊ ማዕርነት ብቐደምክን፣ ግራት ዓጺድና፣ ግራት ሓሪስና፣ ዓቐበት ወሪድና፣ ቁልቁለት ወጺና ደየንረኽበክን፣ በቕሊ ደየወርዶ ቁልቁለት ሓዚልና ከነውርደክን፣ ነጸላና ኣንጺፍና ኮፍ ከነብለክን። ክትሕጸና ከለኽን ክዳውንትኽን ሩባ ወሪድና ክንሓጽበልክን፣ ጥልፍኽን ክንሓጽበልክን፣ ጋበኽን ክንሓጽበልክን፣ ልዕሊ ማዕርነት እምበር ብቐደምክን። እንተ ደይተእሊምክናና መዓስ ንጠልመክን እብል። እወ። ኣትን ምስ ገሽክን ደይተመለስክን፣ ኣንትን ምስ ገሽክን ደይተመለስክን፣ ቃል ኪዳን ኹነኒ ከም ደይበልክን፣ ድርብ ዋሕስ ተኺልና ከም ደየምጻናክን፣ ካብ ሕቖ ሰብኣይ ዝወረደ ቆልዓ ምስ ረኸብክን፣ ሕቖ ሰብኣይ ምስ መዝመዝክን፣ ሰብኣይ ባይ ትጥለማ በጃኻትክን። ሰብኣይ ተደይትረኽባ እቲ ቆልዓ ኣበይ ምረኸብክን? ቅድሚ ቆልዓ ሰብኣይ እንዲኽን ትረኸብክን እብል። እዚ ኸኣ ነተን ደቂ ኣንስትዮ ክምጉስ ከለኹስ፣ ሰበይቱ ገዲፋቶ ከይዳ ኮላስ ከምዚ ይብል ካይብላን ኢለ፣ ካይብላን ዘይበለስ ካይበልዎ ነይተርፈን ድዩ ኢለ። እወ። ሕራይ ኣቦይ ገብረ ክርስቶስ፣ ኣብ እዋን ኮሮና ኢና ዘሎና። መጀመርያ እዚ ኮሮና ዝበሃል ምስ ሰማዕኩም እንታይ ኢልኩም? እወ፣ ሕማም ኮሮና ሰንቢድና፣ ተረሓሓቑ፣ ተረሓሓቑ ምስ በልናስ፣ ቧዕ፣ እዚ ኩሉ ቁሪ ደኣ ከመይ ገርና ክንረሓሓቕ ኢና? እወ። እዚ ኩሉ ቁሪ ደኣ ከመይ ገርና ክንሰሓቕ ኢና? ሕማም ኮሮና ማሕበራዊ ናብራ ዲኻ ክትከልኣና? ምጽግጋዕ ዶ ከላእኽና? ኣብ ክልተ ፍቑራት ዲኻ ክትኣትውና? እዛ ሕማም ኮሮና፣ ሕማም ኮሮና ንዘይኮነላ፣ ንዘይኮነላ ክልተ ፍቑራት ከተፋናንየና። ሕማም ኮሮና ርሕቀትና ሓሊና፣ ኢድና ብሳሙና ተሓጺብና፣ ክንብድሃ ኢና ክንደይ ደይበዳህና። ክንብድሃ ኢና ክንደይ ደይበዳህና፣ ክንደይ ነገር ደይተቐበረ እሞ ብሃገርና። ሕማም ኮሮና። ጽቡቕ፣ ኣቦይ ገብረ ክርስቶስ፣ ናይ ብሓቂ ዓብዪ ህያብ እዩ ዘለኩም። እዚ ቀሊል ነገር ኣይኮነን። እዚ ሕጂ ኣብ ኣእምሮኹም ዝመላለስ ድዩ ወይ ሽዑ ንሽዑ ዲኹም ትብልዎ? ሓደ ኣብ ኣእምሮ ይመላለስ እዩ። ኣቐዲምኩም? እወ፣ ምኽንያቱ ሓጺር ነገር ክትብል ተኾንካ ሽዑ ንሽዑ ትፈጥሮ ሓጺር እዩ። እወ። ክንድዚ ነዊሕ ግን ሽዑ ይፍጠርኒ። ኣቐዲሙ ብኣእምሮኹም? እወ፣ ኣቐዲሙ ብኣእምሮኻ ክጸንሕ ኣለዎ እምበሪ። ንምሳሌ ሓንቲ ሰበይትስ፣ ማሰ ብል ነረ፣ ምጽእ ክትብለኒ ከላ ስና ወርቂ፣ ወርቂ እዩ ስና። እወ። ካብ ወሰን ናብ ወሰን ወርቂ እዩ። እዚ ብሓጺር ዝመጽእ፣ ማርያም ዶ ክብለኪ ማርያም ደብረ ሲና፣ ማርያም ዶ ክብለኪ ማርያም ደብረ ሲና፣ ብጸልማት ደገስግስ ወርቂ ስና፣ ኣብ መንገዲ ድሐድር ወርቂ ስና፣ ንብረትካ ደሽይጥ ወርቂ ስና፣ ኣንታ ጓላ፣ ኣንታ ሳስ ኣምሊጠህና፣ ጓላ እንቋዕ የምለጠህና። እዚ ሕጂ ብቕጽበት ዝመጽእ እዩ። እወ፣ እዚ እዩ እቲ ብሓንሳእ ዝመጽእ ሓጺር ቃል፣ ነዊሕ ብሓንሳእ ኣይመጽእን እዩ። እወ። ካብ ቀደምኩም ድዩ እዚ ክእለት እዚ? እወ፣ ቅድመይ ወለደይ ይፈልጥዎ ነሮም። እወ። ዘይትምሃር ውልኒ ናይቲ ቃላት ስለ ዝሰምዑ፣ እወ። ዝቆልዓ እዚ ደድምሃር ከመይ ይኾነ? እንዳለመንካ ተምሃር፣ ኣብ ገዳማት፣ ኣብ ቤተክርስትያን ይብሉ ነሮም ወለደይ። ሽዑ እኳ ኣይተረድኣንን፣ ሕጂ እንዳተኣከበ፣ እንዳተኣከበ፣ ወላ ናይ መኼዳ፣ ወላ ናይ ብዕራይ፣ ወላ ናይ ከብቲ፣ ናይ ደቂ ሓምራ ኩሉ ይመጽእ። እቲ እንዳመርዑ ንብሎ ጥብቆ ሃይቀይርና፣ ብኣበጀዲ እንዳኸና ንብሎ ነበርና። ሕጂ መጻፍቲ ምድቃስ ይኮለኹ። ኣንታ ድቃስ እኳ ኣይትኽልኣኒ ካብላኒ። ናይ ቀደም ኣኽለካ ድቃስ ኣይትኽልኣኒ። እወ። ይብሎ፣ እቲ ጨፈራ መጽእ፣ ንጻወት እየ፣ ንጻወት እየ፣ ሎሚ ጽባሕ ትብል ኣላ እዛ ሞት እየ እንዳበልና። እወ። ንጻወት። ከምዚ እንዳበልና ድሕልፍናዮ መዋእል እዩ። ከማናስ ነዞም ደቅና ፍጠረሎም ትዕሽሽው ነብል። ኣሜን። ትምህርቲ ገለ ፈቲንኩም ዶ ነይርኩም? ትምህርቲ ኣይናይ ኮይኑ፣ ካብ ትምህርቲ እምሮ እንድዩ። እወ። እቶም ደምሃሩ ተጓትር፣ ክንደይ መሃያ ኣሕሊፎም ኣይኮኑን እዮም። እቲ ነጊደ ዘለኹ ነበርኩ። ትጽሕፉ ዶ ተንብቡ ዶ ሕጂ? ኣይናይ ኮይኑ። ሓደ ነጋዴ ቆርበት ይሸይጥ ነሩ። ኣንታ እዚ ቆርበት እንደይ ጨኑ እንተበለ እቲ ድገዝእ፣ እቲ ቆርበት ኣይኮነን፣ ኣነ እየ ድጨኑ ዘለኹ ኢልዎ። ኣሃ። ምእንቲ ቆርበቱ ክሸይጥ። ነጋዳይ ኢኹም ነይርኩም? እወ። እንታይ ኢኹም ትነግዱ ነይርኩም ኣቦይ ገብረ ክርስቶስ? ኢንዳስትሪ እዩ ነሩ፣ እንዳ ጎልፎ እዩ ነሩ። እወ። ኣበይ እዚ? ኣብ ኣዲስ ኣበባ። 37 ዓመት ገረ ኢለካ እንድየ። ኣቦይ ገብረ ክርስቶስ፣ ትኹርዩ ዶ? ዋ፣ ድኹሪ ተረኺብካ፣ ዳ ምኹራይ ተተርፍ ኮይኑ። ቡን ተደንጉየና ንኹሪ። ኣብ ባህሪኹም ከመይ ኢኹም ኣቦይ ገብረ ክርስቶስ? ባህረይ ደሓን እየ መስገነ፣ ከምዛ ትሪኣ ፍሽኽ እንዳበልካ ምኻድ እዩ። እወ። እወ፣ ድመጸ እንተመጸ ድማ ድሕሬና ንቦ። እወ። እምበር ስጋዕ ይሓልፍ እንዲ ኩሉ። እወ። እዚ ከ እንታይ እዩ? ጽቡቕ እዩ፣ ይሓልፍ። እዚ ከ ሕማቕ እዩ፣ ይሓልፍ። ስለ ዝሓልፍ ድማ ነቲ ሽው ኢሉ ዝመጽእ ጸርፊ ድኹን መሸምቦዋ ንሕልፎ። ዘይሓልፍ የለን። ደቅኹም ከ እንታይ ይብልኹም? ተዋዛያይ ኢኹም። ኩሉ ዕላልኩም ከምዚ ተኸታተልቲ እውን ዝሰምዑና ዘለዉ የዛኒ እዩ። እንታይ ይብልኹም ደቅኹም? ደቀይሲ ብዙሕ ክብር ኣይቦን እዮም። ነገጾም እዮም ዝገብሩ። ኣብ መርዓታት ከ እዚ ግጥሚ ዝማሰ ትብልዎ ዶ? እወ፣ መርዓታት እገጥሞ። ትገጥሙ ኢኹም? እወ። ክገጥም ከለኹ ከምቲ ማጻጽኡ ገረ እየ ድገጥም። እንዳ መን እዩ እንታይ ኣሎ ኣብቲ ገዛ ኢኻ እምበር ስእልካ ኣይኮንካን ትገጥም። ከምታ፣ ክትብል ተኾንካስ ርኢኻ እቲ ጽቡቕ ውራይ ምጽባቑ፣ እቲ ከምኡ ይኹን ዘሎ ከምኡ እምበር፣ እስከ ንኣብነት እንታይ ትብሉ? ንምሳሌ ሕጂ ኣብዚ ቀረባ ግዜ ዝበልክዎ እዩ ዝነበረ እዩ። እዋ። ወይ ጻዕዳ ጣፍ ኣቕሪብኩሞ ድለስለሰ፣ ኣንታ ወይ ጻዕዳ ጣፍ ኣቕሪብኩምልና ድለስለሰ፣ ወይ ድቋ እውን ኣቕሪብኩምልና እምበር ድሓፈሰ፣ ወይ የሜስ እውን ኣቕሪብኩሞ ድለሓሰ፣ ኮነ እምበር ወበላዕ ወሰተ፣ ዕዱም ወለደኛ ኩሉ ተሓጎሰ፣ ወራድ መርዓ ኩሉ ተሓጎሰ። ሕጂ እዚ ህንጥሾ ኸ ኢለ፣ ኣታ ብርለ እየ ደልየ፣ እታ ብርለ ምእንታን ክትመጽእ። ሕጂ እታ ብርለ መጽያ። እወ። እታ ብርለ ምስ መጸት፣ ሕጂ ሰኣል ኢለ፣ ሰኣላይ፣ ክሰቲ ደልየ። ኢለ ናይ ሳመስ እውን ገረላ። እወ። ከምዚ እንዳረኣኻ እቲ ክትብሎ ትኽእል ነቲ ድረኣኻዮ። ኣንታ ወዲ ወሻ፣ ወዲ ወለ ገርግስ ዲኻ ብጸልማት ደገስግስ ደርግስንኻ ትብል ከም ትስኑ ነቲ ሰብ። እወ። ከምቲ ተግባር ኢኻ ትብል። ከምቲ ተግባር እንትኾነ ድሓር ከኣ ሓጺር፣ እንድሕር ገጣማይ ኮይኑ ሻዕ ድቆልብ። እቲ ነዊሕ፣ ናይ ነዊሕ ተመክሮ ዝጸንሐ እዩ። እቲ ገጣማይ እየ ድብል ግን ናብ ሻዓ ቆብ ኣቢሉ ዝገጥም ክኸውን ኣለዎ። ከምቲ ሰብኣይ እንድሕሙኡ ከይዱሲ ገዝሚ ብዕራይ ደልዩ መጺኡ፣ ላም ደልዩ። ክህብዎ ኣይከኣሉን። ሰልዲ ምስ ሃብዎ፣ ብዕራይ ደለና እምበር ንዓሆ ንብሎ፣ እንታ ላም ደለና እምበር ንዕተት ንብላ፣ ጣዕዋ ደለና እምበር ንዓሹ ንብሎ፣ ንሱ ብሱ ደኣ ኣብ ገዛና ድዩ ኣሎ ንሓዊ ጽሎ። ዝገርም እዩ። እዚ እዩ ዝሓጽር መልሲ። እወ። እቲ ሓጺር ትብሎ እቲ ደጋጠመካ። እወ፣ እዚ እውን ክእለት እኮ እዩ። እወ፣ እቲ ብሓጺር ቆብ ኣቢልካ እምበር እቲ ካልእ ካብ ልምዲ ዝጸንሐ እዩ። ኣቐድም ኣቢልኩም ክተዕልሉኒ ከለኹም ኣብ መርዓ ማሰ ክትብሉ ከለኹም ሰባት ይሽልሙኹም እዮም። እቲ ዝሽልሙኹም ግን ከም ዘይትቕበልዎ ነጊርኩምኒ። እወ። ስለምንታይ እዩ? እወ፣ ኣነ ይቅበሎም እየ። ገንዘበይ ኣለኒ፣ ገንዘበይ ደገ እዩ ሓዲሩ። ሕጂ ገንዘበይ ደገ ስለ ዝሓደረ፣ ገንዘብ ናይ ሰብ ከጸብቕ ደልየ እምበር፣ እቲ ገንዘብ ብመሃያ እውን ኣይከድኩን። ልሳንካ ኣስምዓና ስጋዕ ድብሉኒ እውን ኣይትስእን እየ። ትመልስሎም ብኡ ንብኡ? ብኡ ብኡ ንመርዓውቲ ንሓማውቲ መቑነኒአን እውን ከኣ ንታቦት። ጅብ ዝቐረባ ግዜ ዓዲ ንፋስ ትበሃል ዓዲ ከይደ ነረ። እወ። ዓዲ ንፋስ ዓድኹም ገምገም ባሕሪ፣ ዓዲ ንፋስ ዓድኹም ገምገም ባሕሪ፣ ተጋደልቲ መሳገሪ። ኣብዚኣ ዶ ክቕመጥ ምሳኻትኩም ወርቀይ ክኣሪ ምስ በልክዎም፣ መዓት ገንዘብ መሊኡ ሰድዎ ኢሎም ነቲ ገንዘብ። እወ። ኣነ መልሓሰይ ከካሪ መጻኹን፣ ገዛ እየ ደካሪ። እወ። ሽዑ እንታይ ገበርኩሞ? ኣብኡ ገዲፈዮ። እወ። ኣብኡ ገዲፈዮ። ኣነ ከይተልሙድን ናብ ደይ ልማድ ኣይኣቶን እየ። ኣሃ። መልሓስ ከኣ ኣይደልን እየ ኢለዮ። ርእስኹም ዝኸኣልኩም ኢኹም። እወ። ኣሃ። ኣለኒ። ኣሃ። ሓቂ ዶ ይሓይሽ? እወ። ጽቡቕ፣ ይመልኣልኩም። እወ። ዕድመን ጥዕናን ይሃብኩም። እወ። እሞ ኣቦይ ገብረ ክርስቶስ፣ ኣብ መወዳእታ፣ መሰናበቲ እስኪ ነዞም ተኸታተልቲ ሰምዑና ዘለዎ ኸኣ መዛነዪ ክኸውን፣ ወይ ካብቲ ደርፍታት ድዩ፣ ወይ ካብቲ ማሰ ድዩ፣ እንታይ ኣሎ ትዝክርዎ? ዋ፣ ዝዝክሮ ብዙሕ ነገር ኣሎ። እንታይ እዮም ድብሉ፣ ኣብዚ ዝሓለፈ ናይ ደቂ ኣንስትዮ ገረ ነረ። ኣታ ንደቂ ኣንስትዮ ኢኻ ትገብር፣ ደቂ ኣንስትዮ ዲኻ ትፈቱ ኢሎም ንዋይ ኩሉ እንዲ ድርከብ። ካባይን ካባኻን ደኣ እንታይ ይርከብ ኢለ። እወ። ሕጂ ድማ ናታተን ይብል፣ ኣበይ ኮን ትህሉ፣ ኣበይ ኮን ትህሉ? እታ ተጋዳሊት እታ መዓር ኣፋ ናታ ሰንበር ኣለዋ ሓለፋ፣ ደይከውን ነበርኩ ከላሽን ትረኣሳ። ኣታ ደይከውን ነበርኩ ከላሽን ናይ ክሳዳ፣ ዘይከውን ነበርኩ ወለባ ናይ ርእሳ። ትረኣየኒ ኣላ ኣብዛ ልበይ ደቅሻ። እንዳበልኩ ዝበልኩ ኣሎ። ስለዚ እወ። ካልእ ከ ንመዛነዪ ዝኸውን ከ እንታይ ኣሎ? እዚ ቁም ነገር እዩ። ሓደ ሰብኣይ ኣቦይ መለሳ ኢና ንብሎም፣ ኣብ ሃፍታም ኢሎም መጺኦም፣ ክልምኑ፣ ብለለ እዩ እዚ ናይ ቀደም ዋጣ ዝበሃል ብለለ ብሓቂ ሓሜን ንብሎም ይብሉ። ሕጂ እቲ ዝደለይዎ ክረኽቡ ይከኣሉን። ኣታ ኣነ ሓሊመ ሓሊመ፣ ኣንታ ኣነስ እምበር ሓሊመ ሓሊመ፣ ድሓለመ ይግበረሉ ጋህዲ። ሰጋር ሂብካኒ ተኾዲመ፣ ጋቢ እውን ሂብካኒ ተጎምጒመ፣ ኣንታ ብርድ ተበልኩስ እምበር ኮሚሽን ትግመ። እወ። ተሓጉሸ እየ መፅየ ብሕልሚ ኢሎም፣ ጥራይ በታ ሃፍቱ። በታ ሃፍቱ ጥራይ። ተሓጉሾም መፅዮም ሲ፣ በቃ ሰጋር ክስልመኒ እዩ፣ እወ። ጋቢ እውን ክስልመኒ እዩ ኢሎም። ኣንታ ኣነስ እምበር ሓሊመ ሓሊመ፣ ኣንታ ኣነስ እምበር ሓሊመ ሓሊመ፣ ሰጋር እውን ሂብካኒ ተኾዲመ፣ ጋቢ እውን ሂብካኒ ተጎምጒመ፣ ብድድ እንተበልኩስ ኮይኑ ሽንቲ ግመ። እወ፣ ቀሊል ነገር ኣይኮነን። ነተን ሰበይቶም ከኣ፣ እወ። እልል በሊ ፈቴን ግራጭ ከብዳ፣ እልል በሊ ፈቴን ግራጭ ከብዳ፣ ቁራስ ዘይትሕድር ንውሉዳ፣ ዘርኢ ዘይትሕድር ንለበዳ፣ ፍጋእ ድባ ድመስል በጎዳ፣ ኢሎማ ድማ ነታ ሰበይቱ። እወ። ሰባት እንታይ ይብልኹም? ባ፣ ሰብኣይ ዳ ሕጂማ ኸኣ ኩላ ፈሊጣኒ ብሕልፊ በዛ ሻምብቆ፣ ብኣገሮም እዮም ፈሊጦም፣ ሓደ ሰላም መልቲ ሓንቲ ትውጥጥ፣ ሓደ፣ ኣታ ኣብ ክንደይ ክምቀል እየ እዛ ነፍሰይ ተኾነ ናይ ሕርካም ስጋ የብላን። ሻምብቆ እንታይ እያ? ሻምብቆ ደኣ እዚ ናትኩም እዚ ስፒከር። ኣሃ። ሰብ ኣላሊሃና ብሎም። ሰብ ስኻ ትሪኦ ሲ ይርእየካኒ፣ ሲ ይርእየካ እምበር ስኻ ኣይትርእዮን ኢኻ። እዋ። ሕጂ ውረድ ረኣዩኒ ሽዑ ዓባይ ኮረርታ፣ ዓባይ ኮረርታ ብሎ፣ ኦይ፣ እዛ ሻምብቆ እያ ፈሪዳትና ደቀይ። እንታይ ሓጊዙኒ ትብሉ? ኣቦይ ገብረ ክርስቶስ፣ እዚ ተዋዛያይ ምዃን፣ ወትሩ ሕጉስ ምዃን፣ እንታይ ጠቒሙኩም? ጥቕምን ፈረቓን፣ እዚ እኮ ክኒን ደየድልዮ ሕክምና እዩ። እወ። ዶክተር ደየድልዮ ሕክምና እዩ። ምኽንያቱ ንበይነይ ነበር 20 ዓመት ኮይኑ፣ እዚ ስጋዕ ሕጂ ዝጎዮ ዘለኹ፣ ህያብ ናይ ኣምላኽ በቲ ህያብ ኣመስግን። እወ፣ ንህስክታ ህያብ ናይ ፈጣሪ፣ ንህስክታ ህያብ ናይ ፈጣሪ፣ ቀዲሕኻዮ ዘይውዳእ ከም ማይ ባሕሪ ይብል። ጥዑም ዶ ዝደርፈይ ድወጾ ዘይብሉ፣ ጥዑም ዶ ዝደርፈይ ሙዚቃ ዘይብሉ፣ ህያብ ናይ ፈጣሪ እዩ ድወጾ ዘይብሉ ይብል። እዚ ተቐማጢ ሃፍተ እዩ። ኣታ ወዲ ማማ። ሕራይ በሉ። ኣራጊፍካ እሞ የቐኔልና፣ ኣቦይ ገብረ ክርስቶስ ጸጋዝኣብ፣ ዘብሄረ ዕዳጋ ሓሙስ፣ ዕድመን ጥዕናን ንምነየልኩም። የቐኔልና። ዕላልካስ ምደለኽዎ። ኣይጽገምን። ናትኩም እምበር ይድለ። ዋ፣ ናትካ እውን፣ ናትካ እውን፣ ዋ፣ ቅመም ዘለዎ እዩ። ሕራይ። ቅመም ዘለዎ እዩ። በሉ፣ ዕድመን ጥዕናን ንምነየልኩም፣ ኣሜን። ኣቦይ ገብረ ክርስቶስ። ኣሜን፣ ኣሜን። ንኹላህና ዕድመን ጥዕናን ይሃበልና፣ ደድናዮ ጥዕና ይሃበና። ካብ ሰማይ ምሕረት፣ ካብ ምድሪ በረኸት ክፈለና። ድምጽማጹ የጥፍኣና፣ እዛ ሕማም ቆረና። ኣበይ ድያ ትፍጠር፣ ኣበይ መፈጠራ? ኢላ ኤርትራ ሃገርና ትንበር ኸውን መቓብራ። ኣሜን፣ ኣሜን።